كبراتن كبران انتخطات التناء نيلوم سون زبلنا على توزينا سبورت انهم كتالكم نعدم ኤርትራን ተቀራደምቲ መርሃዊ ቅዱስናት ናይል ብርሃንን አብቲ ደረጃ ወርሉ ትሩዝ አቀነን ንሽዋዓተ ምድርሃ ዝጓዓዝን ውድድር ቮልታ ቺክሊስታ ካታሎኒያ ክሳተፉ ቅንኒየም እዚ ካፕሶል 23 ክሳብሶኒ 29 መጋቢ ዝጓዓዝ ውድድር ተረር ተዓቅበታ ዝወፅ ምስ ምዃኑ ሱምያት ተቀራደምቲ ሓቂፉ ይክብገስ ኣርባዕተ ግዜ ተዓዋት ይዙር ፈረንሳ ክሪስ ፍሩም ምስ ሓዳስ ጋንቱ እስራኤል ስታርትኣፕ ኔሽን ንፈለማ ግዜኡ ኣብ ዓብ ውድድር ክፅመድ እዩ እዛ ካብቲ ምስረት ውሕድ ዓመታት ጌራ ዘላ ጋንታ ኣብ ጎኒ ፍሩም ሱምያት ተቀራደምቲ ዳኒ ማርቲን ሚካኤል ውድስን ዳርል ኢምፔን ክተሰልፍ እያ ንኤርትራዊ ተቀዳዳማይ መርሃዊ ቅዱስ ዘሰለፈት ካዛክስታናዊት ክለብ ኣስታና ካብ ልሙዳት ሱምያት ሓኮርቲ ዓቅብ ተቀዳድምታ ንዝኾነ ሉዊስ ሊዮን ሳንቸዝ ሒዛላ ሓድሽ ደቡብ ኣፍሪቃዊ ኣባላ ስቲፋን ዲቦድውን ብብዝሒ ፈረንሳውያንን ስጳኛውያንን ተቀዳድምቲ ተሓቁፍ ክለብ ኮፊድስ ብዘይካ ኤርትራዊ ናትናኤል ብርሃነ ዝተረፉ ተሰልፎም ተቀዳድምታ ካብ ዘን ክልተ ሃገራት እዮም ክለብ ስካይ ነበር ሕጂ ኢንዮስ ግራኒደርስ ንሓደስቲ ኣባላታ ኣዳምያትስን ናይ ቅድም ኣባላት ዝነበረ ሎም ዓምስ ተመልሳ ኣውስትራልያዊ ሪቺ ፖርትን ኣብ ቮልታ ስጳኛ ዓሚ ካልኣይ ደረጃ ዝሓዘ ሪቻርድ ካራፓስ ከምኡውን ተዓዋቲ ዙር ፈረንሳ ዝነበረ ጌራን ቶማስ ዝርከቦም ትርንዕቲ ጋንታ ሒዛ ክትቀርብ እያ ውሩይ ቮላቺስታ ፒተር ሳጋን ምስ ክለቡ ቦና ሃርስ ግሮ ኣሌሃንድሮ ቫልቬርደ ምስ ሞቪስታር ኣብ ቮልታ ዝሓለፈ ዓመት ሳልሳይ ተርተዳሓዘ እንግሊዛዊ ሂካቲ ምስ ክለብ ኤዲኬሽን ኒፖ ዝርከቦም ሱምያት ተቀዳድምቲ ንሓድሕዶም ዘካየድዎ ክርፍስ ነዚ ውድድር ሰሓብ ዝገብሮ እዩ ኣልፐሲን ፌኒክስ ዝተባህለት ጋንታ ብሰንኪ ዘጋጠማ ልምዑ ኮሮና ቫይረስ ካብዚ ውድድር ኣንሳሒባላ ሶልሻራ ስልጣን ማንቸስተር ዩናይትድ ኮይኑ ካብ ዝምዘዝ ዝተመሳቀለ ውፅኢት እዛ ክለብ እናቐፀለ ይመፅእ ኣሎ ኣብ ገለ እዋናት ብትሑት ውፅኢት ካብ ስሩሑ ክእለይ ክበሃል ይፀንሕ ኣብ ዓበይቲ ፀወታት ተዓዊቱ ድማ ህላውነቱ የውሕስ ሶልሻር ንዓበይቲ ክለባትን ዓበይቲ ሰልጠንትን ደጋጊሙ ክስዕሮምን ኣገራሚ ውፅኢት ክመዝግብን ፀኒሑ ካብ ትፅቢት ወፃኢ ብንኣሽቱ ጋንታት ተረቲዑ ዓበይቲ ዕድላት ዝኸሰረሎም ኣጋጣሚታት ድማ ውሕዳት ኣይነበሩን ሓደ ካብኡ ትማል ሰንበት ብሌስተር ሲቲ 3-1 ተሳዒሩ ጋንቱኡ ናብ ፍርቂ ፍፃሜ ውድድር ኤፍኤ ካብ ከተመርሕ ዘይከኣለትሉ እዩ ዩናይትድ እቲ ዝዓበየ ዕድል ዘምለጣ ንዕረፍቲ ሓደ ብሓደ ኣምሪሓን ከላ ካብዚ ፀወታ ሰጊራ ኣንፃር ሳውዛምተን ብምግጣም ናብ መዛዘሚ ፀወታ ክትሰግር ዝሓሸ ዕድል ከም ዘለዋ እናረኣየ ድሕሪ ዕረፍቲ ክልተ ሸወታት ተወሲኽና 3-1 ተረቲዓት ኣልያ ሶልሻር ኣብዛ ጋንታ ከምፅኦ ዝኽእል ለውጢ የለን ዝብሉ ደገፍታ እቶም ዝበዝሑ ኮይኖም ኣለዉ ካብ ትዕዝብታት እዚ ንዩናይትድ ኣብ ውድድር ዩሮፕያን ሊግ ጥራይ ዋንጫ ናይ ምልዓልቲ ኩሉ ዝገደፈላት ፀወታ ከነልዕል ቀዳማይ መቕፃዕቲ ኢህናቾ ንፍሬድን ማንቸስተር ዩናይትድ ካብ ተፃወቲ ሌስተር ሲቲ ህያብ ክትህቦ ዘይነበራ ተፃወታይ እንተደኣ ነይሩ ኣብዝሓለፈ 3 ግጥማት 5 ሸወታት ዝመዝገበ ኣብ ጥርዚ ብቕዓት ዝርከብ ኬልቺ ኢህናቾ እዩ ብራዚላዊ ኣካፋሊኣ ፍሬድ ግን ነዚ ኣይተኮረሉን ኣብ ኣፍ ደገ ልዳቱ ዝተቐ ኣበላ ኩዕሶ ናብ ሓላው ልዳቱ ኣሕፂሩ መሊስዋ ኢህናቾ ነቲ ኣብ ብቕዓት ዝቕኒ ሓላው ልዳት ዲን ሄንደርሰን ኣሽኪዑ ብምዝጋብ ንፍሬድ ቀፂዑ ዝሓሸ ምንቅስቓስ ካብ ዘርእዩ ዘለዉ ተፃወቲ ዩናይትድ ዝኾነ ፍሬድ ክጋገን ከሎ ኣብ ወሰንቲ መድረኻት እናኾነ ይመፅን ኣንጻር ፒኤችጂ ኣብ ናይ ምድብ መወዳእታት ፀወታ ብጫ እናህለዎ ብቐይሕ ተባሪሩ ጋንቱኡ ግዳይ ዝገበረሉ ካልእ ተዘካሪ ጌግኡ ኣብ ዝዓመተ ውድድር እዩ ካልኣይ ሄንደርሰን ተልእኹኡ ወዲኡ ምርጫ ኣሰልጣን እዩ ይስዕብ መንእሰይ ሓላው ልዳት ማንቸስተር ዩናይትድ ዲን ሄንደርሰን ዲሃያ ጌሹ ኣብ ዝቕንየሉ 6 ግጥማት ከካይድ ምዃኑ ተነጊርዎ ኣብ ፅዑቕ ፀወታት ቀኒዮም ኣብ ፕሪምየር ሊግ ኣንጻር ሲትን ዌስትሃምን ሸቶ ከይተመዝገቦም ውፅኡ ተመጒሱ እዩ ኣብ ግጥም ኤሮፕያን ሊግ ኣብ ቀዳማይ እግሪ ቢኤስ ሚላን ዝተመዝገበ ሸቶ ድሕሪ ምግጋዩ ኣብ ሳንሲሮ ብዘረኣየ ብቕዓት ደቢስዋ ኣብዚ ናይ ኤፍኤ ካብ ፀወታ ፍሬድ ንዝተጋገያ ኩዕሶ እቲ ቕኑዕ ክቐብሎ ዝነበሮ ተፃወታ ኣይድዩ ምልክት ሕቶ እዩ ብዝኾነ ዝወዲ 24 ዓመት ሓላው ልዳት እተን ዓቕሚ ከርእስ ተዋሃብኦ ግጥማት ተወዲአን ሕጂ ከም ኩሎም ተፃወቲ ናብ ሃገራዊት ጋንቱኡ ከምርሒ ድሕሪ 2 ሳምንቲ ፕሪምየር ሊግ ምስ ተመልሰ ግን ኣንጻር ብራይተን ኣብ ዝህልዎም ፀወታ ሶልሻር ንመኖም ክሓር እዩ ንዕኡ ወይስ ዲሃያ ትፅቢ ዝግበረሉ ውሳነ ይኸውን ሳልሳይ ጥቕሚ ዘይነበሮ ደርማስ ለውጢ ሶልሻር ጋንቱኡ 2-1 ተመሪሓን ከላ ኣብ መበል 64 ደቕ ን4 ወሰን ተፃወቱ ብሩኖ ፈርናንደዝ ማክቲሞናይ ሻውን ካቫንን ብምእታው ንቫንደበክ ፖግባ ማትችን ተሌስን ኣውፅይዎም እዚ ዝገበሮ ለውጢ ዓብ ፅልዋ ክህልዎ ዝነበረ ትፅቢት በንጻሩ ኮይኑ
ካቫኒ ዳርጋ ቁዕሲ ሐዘን ሻው ቅድሚ ሕጂ ከርዮን ጽንሕ ብሉጽ ብቓት ክደግማይ ካለን ማክቶሚናይ ኣብሳልሰይ ትሸቶ ኒኣናቾ ዝቐርበ ሒዝዎ ዝነበረ ተጻወታይ ክነሱ ከመዝግባ ገዲፎ ብሩኖ ፈርናንደዝ ድማ ብዘይካ ንሸቶ ዝቐርበት ቅላዕ መፅዓት ፈተንኡ ኳዓሳሱ ኣብ ምስራሕ ተርኢ ተጻወተን ኣብ ወረቐት ሓያል ለውጢ መሲሉ ዝነበረ ድማ በንጻሩ ንዩናይትድ ሳልሰይ ትሸቶ ክትምዝገባ ክገላግላይ ካለን ራብዓይ ጥጡሕ መገዲ ሌስተር ሲቲ ኣሰልጣኒ ብሬንዳን ሮጀርስ ካብ ዝሓለፈ ዓመታት ሒዙ ተወዳዳሪት ጋንታ ሰሪሕዋ ዘሎ ሌስተር ሲቲ ዓሚ ብናይ መወዳእታት ፀወታ ፕሪምየር ሊግያ ካብ ተሳታፍነት ሻምፒዮንስ ሊግ ቦኺራ ሎም ዓመት ድማ ንዝነውሐ ሳምንቲ ካብ ላዕለዎት 4 ጋንታት ከይወፀት ትጓዓዛላ ናይ ኩዕሶ ነገር ንድሕሪት ገዲፍካ ኣንጻር ማንቸስተር ሲቲ ወይ ቸልሲ ዘይበፅሐ ሌስተር ሲቲ ኣብ ወርሒ ጥሪ 2 ባዶ ርቲዓታ ንዝነበረት ሳውዝሃምፕተን ርቲዓ ኣመዛዘም ፀወታ ክትበፅሕ ኩሉ ዝፅበያ ኮይኑሎም ሮጀርስ ምስ ላዕለዎት 4 ጋንታት ተወዲኡ ኣመዛዘሚ ኤፍኤ ካብ እንተደኣ ቀሪብዋ ብዓበይቲ ክለባት ዝግበረሉ ዘሎ ፃውዒት መመሊሱ ክዓቢ ዝገብሮ እዩ ኣብ ግጥም ፕሪምየር ሊግ ቶተንሃም ናብ ኣስቶን ቪላ ተጓዒዛ ካርሎስ ቬኒሰስ ቀዳሚት ናይ ፕሪምየር ሊግ ሸቶ ኣብ ዘመዝገበሉ ሃሪኬን ብፍጹም ቅላዕ ካልኦት ሸቶ ደጊሙ ቶተንሃም ካብ ተደራራቢ ስዕረታት ወፂያ 2 ባዶ ተዓዊታ ኣብ ግጥም ዩሮፕያን ሊግ ብዝሕፍር ስዕረት ተዋሪዳ ዝተሰጎት ቶተንሃም ድሕሪ ዝዓወታ ራብዓይቲ ካብ ዘላ ቸልሲ ብ3 ነጥቢ ድሕራ ሻድሻይ ተርታ ሒዛ 5 ደረጃ ሒዛ ዘላ ዌስትሃም ድማ ንቶተንሃም ብ1 ነጥቢ ትበልፃ ካብ ስርሑ ክስጎግ ምዃኑ ክንገረሉ ንዝፀንሐ ሆዜ ሞሪኖ ዝዓወት ተፃወቲ ኣብ ሃገራዊ ግጥማት ኣብ ንሕሉ ግዜ ወሲዱ ክዳልወሉ ንክፀንሕ ዝሕግዞ እዩ ኣብዛ ግጥም እንተድስዓር ንዝመፅእ 2 ሳምንቲ ግዜ ዝነበሮ ዳይሬክተር ዳኒ ሌቪ ነዚ 2 ግዜ ተዓዋት ሻምፒዮንስ ሊግን 3 ዋናጩ ፕሪምየር ሊግ ዘለዓለን ኣሰልጣኒ ካብ ስርሑ ብምእላይ ብግዜያዊ ኣሰልጣኒ ክትከኦ ተኽእሎ ምንባሩ ይንገር ድሕሪ ምእላይ ጃክ ግሪሌሽ ብማህርንቲ ፍጹም ምቕናዕ ዓብዋ ዘሎ ኣስቶን ቪላ ክሳብ ምበል 58 ደቕ ትሬዚገት ንሁጎ ሎሪስ ዝፍትኖ ታርጌት ፈተነ ከየካየደት ያምስያ ብሓደ ፀወታ ድሕራ ዘላ ኣስቶን ቪላ ኣብ ዩሮፕያን ሊግ ካብ ዘሳትፍ ቶተናም ሒዛቱ ዘላ ሻሻይ ተርታ ብ7 ነጥቢ ትሒታ ኣብ 10ይ ደረጃ ተሰሪዓላ ብሓሙስ ብማንቸስተር ዩናይትድ ካብ ውድድር ዩሮፕያን ሊግ ዝተገለፈት ኤሲ ሚላን ናብ ፊዮረንቲና ተጓዒዛ ኢብራሂሞቪች ዲያዝን ካልሃጉሉን ብዘመዝገበን ሸወታ 3-2 ተዓዊታ ፍልልያ ምስ መራሒት ኢንተር ሚላን ናብ 6 ነጥቢ ቀኒሳቶም ንቐዳሚት ሸወቶ ሚላን ዘመዝገባ ዘላታን ኢብራሂሞቪች ኣብ ታሪክ ውድድር ሴርያ ኢጣልያ እቲ ዝዓበየ ተፃወታይ ሸወቶ ዘመዝገበ ብ39 ዓመትን 169 መዓልታትን ኮይኑ ፊዮረንቲና ኣከታቲላ ብሸቶ ፑልጋርን ገዲም ፈረንሳዊ ኣከፋፋሊ ፍራንክ ሪቤርን ንሚላን መሪሓታ እኳ እንተነበረት ኣብ 57 ከምኡውን 72 ደ ሸቶታት ዝደገመት ሚላን ዓወት ሒዛ ወፅያ ኤሲ ሚላን ሳልሰይቲ ኮይና ንእትስዕባ ዘላ ጁቬንቱስ ብሓንቲ ፀወታ በሊፃ ብ4 ነጥቢ ማሕዲጋታኣላ ኣብ ካልእ ፀወታ ናፖሊ ናብ ሮማ ተጓዒዛ ቤልጅማዊ ድረስ መርተንስ ብዘመዝገበን 2 ሸወታት 2 ባዶ ተዓዊታ ነዛ ምስ ላዕለዎት 4 ጋንታት ንነዊሕ ዝተጓዕዘት ሮማ ገንጢላ ናብ 5 ተርታ ደይባ ሮማ ድማ ናብ ሻ ቻይተር ታወሪዳ ኣትላንታ ናብ ሄራስ ቬሮና ተጓዒዛ 2 ባዶ ተዓዊታ 4ይ ደረጃ ዓቂባ ወፅያ ኢንተር ሚላን ኣብ 4 ተፃወታ ቫይረስ ኮሮና ስለዝተረኽበ ክሳብ ሎም ሶኒ ኩሎም ተፃወታ ኣብ ገዝኦም ተወሺቦም ክፀንሑ ብዝተዋሃቦም ትእዛዝ መሰረት ቀዳም ኣንጻርሳ ዘሎ ዝነበራ ግጥም ተሰሪዙ እዩ እዚ ይኹን እምበር 65 ነጥቢ ንውድድር ሴሪኣ ትመርሐላ ኤሲ ሚላን ብ59 ነጥቢ ካልአይቲ ጁቬንቱስ ብ55 ነጥቢ ሳልሰይቲ ኣትላንታ ብተመሳሳሊ 55 ነጥቢ ራብዐይቲ ናፖሊ ብ53 ነጥቢ ሓምሸይቲ ሮማ ብ50 ነጥቢ ሻርሻይ ተርታ ሒዘን ኣለዋ ካብ ትፅቢት ወፃይ ብቬነቬንቶ ሓደ ባዶ ዝተረትዐ ጁቬንቱስ ህልዋ ካይድኣ ካብ ላዕለዎት 4 ጋንታት ዝኣልያ ከይከውን ናብ ዘሰክፍ ገፁ እዩ ንሓምሸይቲ ዘላ ናፖሊ ብ2 ነጥቢ ጥራይ ስለ ትበልፃ ኣብዚ ዓመት ብብሉፅ ብቕዓ ዝተበገሰት እሞ ሕጂ ግን ውፅኢታ እናተሓተ ዝመፅእ ዘሎ ንኣሌክሳንደር ኢሳቅ ኣብ ቅድሚት ተሰልፍ ሪያል ሶሲዳድ ሰንበት ምሸት ንባርሴሎና ዓዲ መዓንያ ሜስን ደስትን ከክልተ ሸወታት ግሬዝማንን ደንበለን ድማ ሓሓንቲ ኣብ ዝመዝገብሉ ባርሴሎና 6-1 ድሙቕ ዓወታ መዝጊባ ንምስሊ ሪያል ሶሲዳድ ደው ኢና ሊዮነል ሜሲ መበል 23 ሸወቶ ላሊጋ እዚ ዓመት በፂሑ እዚ ዓወት ካልኣይ ደረጃ ብሪያል ማድሪድ ተመንጢላ ንዝሓድረት ባርሴሎና ብ62 ነጥቢ ንኣትለቲኮ ማድሪድ ስዒባ ካልኣይ ተርታ ክትሕዘ ክኣላ እዩ
ካውድድር ቻምፒዮንስ ሊግ በቼልሲ ተገዲፋ ጽዋ ላሊጋ ጥራይ አቅሚ አዘላታ አትሌቲኮ ማድሪድ መርህነታ ክትዕቅብ ንዲፖርቲቮ አላቬዝ አዲማ መባልዕታን ህያ ባርሴሎናን ኮይንዋ ዘሎ ሉዊስ ስዋሬዝ ንእንኮሾቶ ኣብ 54 ደቅ ኣመዝጊቡላ ሓደ ባሮታ ዓዊታ ብ66 ነጥቢ ድማ ነዚ ሊግ ትመርሐላ። ኣብ ግጥም ሊጋ ፈረንሳ ፒኤስጂ ናብ ቀንዲ መቐናቕንታ ሊዮን ተጓዒዛ 4-2 ተዓዊታ መሪሕነት ሒዛ ብልፅቲ ዓመት ኣብ ምሕላፍ ዝርከብ ፈረንሳዊ ኣጥቃዒ ኪልያን ምባፔ 2 ሽወታት ፔረራን ዲማርያን ድማ ሓንቲ ኣመዝጊቦምላ። ፒኤስጂ ሓያል ተወዳዳርነት ገጢሟ ኣብ ዘሎ ዝዓመተ ውድድር ካብ 30 ፀወታት ብ63 ነጥቢ መሪሕነት ሒዛላ። ሌለ ብተመሳሳሊ 63 ነጥቢ ብፀብለልታ ተቐዲማ ካልአይቲ መሪሕነት ዘትሕዛ ዕድል ዘምለጣ ሊዮን ድማ ብ60 ነጥቢ ሳልሰይትላ። ብዘይካዚ ሞናኮ ብ59 ነጥቢ ካብ መራሕቲ ብ4 ጥራይ ድሒራ ራብዓይ ተርታ ሒዛ ዘላያ። ሊጋ ፈረንሳ ካብቶም ሓያል ተወዳዳርነት ዝረኣዮም ዘሎ 5 ዓበይት ሊጋት ኤውሮጳ እዩ። ኣብ መወዳእታ ሆላንዳዊ ኣካፋሊ ሊቨርፑል ጆርጂኖ ዋይናልዱም ንስጳኛዊት ክለብ ባርሴሎና ከም ዝተስማምዐ ምንጭታት ካብ ስጳኛ ገሊፆም። ምስጋንቱ ካብ ነዊሓት ሒዙ ንሓድሽ ኮንትራት ዓሊሙ ከካይሮ ዝፀንሐ ርክባት ከምቲ ዝድለ ክኸደሉ ዘይፀንሐ ዋይናልዱም ካብ ዝሓለፈ ወርሒ ጥሪ ኣትሒዙ ምስ መረፃ ጋንታ ስምምዕ ከካይድ ነፃ ካብ ዝኸውን ምስ ባርሴሎና ርክባት ከካይድ ምፅኑሕ ይንገር። ዘ ታይምስ ከም ዝገለፀቶ ባርሴሎናን ዋይናልዱምን ናይ ሃገራዊ ፀወታት ኣብ ዝካየደሉ ዝመፅእ 2 ሳምንቲ ቅድመ ኮንትራት ስምምዕ ክኽትሙ ተረዳድኦም ኢላ። ሊቨርፑል ንቲያጎ ኣልካንትራ ካብ ባየር ሙኒክ ምስ ዓደገቶ ንዋይናልዱም ከተፋንዎ ዝሓንፀፀቶ መደብ ኣልካንትራ ትሕቲ ትፅቢታ ኮይኑ ድሕሪ ምቕራቡስ ነዚ ሆላንዳዊ ኣብ መሳርዓ ከተቐፅሎ ዘእምኖ ውዕላት ክትቀርበሉ ተብተብ ክትብል ተረአያ። ዋይናልዱም እንተ ደኣ ምስ ባርሴሎና ምፅምባሩ ወግዓዊ ኮይኑ ኣብ ዘበነ ሓድሽ ፕረዚደንት ጆዋን ላፖርታ ዝፈረመ ቀዳማይ ተፃወታይ ናይ ምዃን ተኽእሎ ኣለዎ። ወርሒ ጥሪ ንምፍራም ዋይናልዱም ኣመልኪቱ ንኣሰልጣኒ ሮናልዶ ኮማን ኣብ ዝቐርበሉ ሕቶ ተስፋታት ኣለዎ። ንምፍራሙ ክንሰርሕ ኢና፣ ምክንያቱ ኣብ ሕቕፍና ክህሉ እንድልዮ ተፃወታይ ስለ ዝኾነ ክብል ተሰሚዑ እዮም። ጆርጂኒዮ ዋይናልዱም ኣብ 2016 ብ25 ሚሊዮን ፓውንድ ካብ ኒውካስትል ናብ ሊቨርፑል ካብ ዝፅንበር ወናጩ ፕሪምየር ሊግን ቻምፒዮንስ ሊግን ክዕወት በቂዑ እዩ። ዝኸበርኩም ተኸታተልትና ናይ ሕጂ ትሕዝቶና ኣብዚ ተፈፂሙሎ ብቅፃል ይራኽበና። ከም ኩሉ እዋን ኣብ ዘለኹሞ ሰላምን ጥዕናን ይምንኤልኩም። Walking alone, the streets are empty. The only thing I can see is my own silhouette. I'm getting stronger, step by step. The clock is ticking, but there's no time for me.